ተኸታተልትና፣ ናይ ሎሚ መደብ መኣዲ ዘተ ተጀሚሩ ኣሎ። ንሎሚ መደብ መኣዲ ዘተ ክልተ ሰለስተ ዛዕባታት ሒዝናልኩም ቀሪብና ኣለና። እቲ ፈላማይ ዛዕባና ግልጋሎት ወለንታውያን ወይ ድማ ግልጋሎት ሰናይ ተግባር እንታይ ይመስል፣ ብኻልኣይ ተመሓላለፍቲ ሕማማት ብፍላይ ምስ እዋን ክረምቲ ተተሓሒዙ ክፍጠሩ ዝኽእሉ ሕማማት እንታይ እዮም ዝብሉ ክንርኢ ኢና። ብሳልሳይ ድማ ውሑስ ሰላም ንምፍጣር ወይ ውሑስ ሰላም ንምርግጋፅ ክስርሑ ዝግብኦም እንታይ ካብ መን ትፅቢት ይግበር ዝብሉ ድማ እንሪኦም ዛዕባታት እዮም ክኾኑ። ምሳና ፀኒሕኩም ሙሉእ ትሕዝቶና ንክትከታተሉ ንዕድም። መሳርሕተይ ዳዊት ስዩም ከምኡ ድማ ፍስሃ መብራህቱ ምሳኻትኩም ኣለና። እምበኣር ክቡራት ተኸታተልትና፣ ከምቲ ቅድም ክብል ዘላለኹኩም እቶም ዛዕባታት ሓደ ብሓደ ክንሪኦም ኢና። ዳዊት፣ ከምቲ ቅድም ክብል ዘላለኽዎ ግልጋሎት ወለንታውያን ወይ ድማ ሰናይ ተግባር ዝምልከት፣ እቲ ብፈላማይ ክንድህስሶ ወይም ክንሪኦ ዝሓዝናዮ ዛዕባ እዩ እዚ። ብዙሓት ዛዕባታት ክንርኢ ንኽእል ኢና፣ ግን ሓደ ብሓደ ንምርኣይ ዝኣክል ትምህርቲ ዝምልከት እንተሪእና፣ ዝተፈላለዩ ቅድም ክብል እውን ንሕና እውን ገና ተምሃሮ እናሃለና ንገብሮ ዝነበርና ወይም ድማ ካባና ልዕል ብዝበሉ ተምሃሮ ንሪኦ ዝነበርና፣ ኣብያተ ትምህርቲ መብዛሕትኦም ስለ ዝዕፀው ካብ ዝተፈላለዩ ኣብያተ ትምህርቲ ወይም ድማ ካብ ዝተፈላለዩ ኮሌጅ ዩኒቨርሲቲታት ዝመፁ ዓበይቲ መናእሰይ ኣባና ናይ ቱቶርያል ዓይነት ድጋፋት ይገብሩ ምንባሮም ዝዝከር እዩ። ስለዚ በብብርኩ ንቀዳማይ ብርኪ ካልኣይ ብርኪ ዘለዉ ተምሃሮ ሓገዝ ዝህብሉ፣ ብፍላይ ብውፅኢቶም ትሕት ዝበሉ እውን ክኾኑ ይኽእሉ ወይ ድማ ኢንተረስት ድልየቶም እውን መሰረት ዝገበረ ክኾን ይኽእል እዩ። ካልኣይ ብርኪ ዘለዉ ድማ ንቀዳማይ ብርኪ፣ ከምኡ ድማ ዩኒቨርሲቲን ኮሌጅን ዘለዉ ድማ ንካልኣይ ብርኪ ቤት ትምህርትታት፣ ብፍላይ እዞም ተወሰኽቲ ሓገዛት፣ ተወሳኺ ሓገዝ ዘድልዮም ተምሃሮ እንተሃልዮም ድማ ብፍሉይ ተፈልዮም በብኣብያተ ትምህርቱ ሓገዝ ዝወሃብሉ፣ ብዋናነት ድማ ኣብ ዝተፈላለዩ ኣብያተ ትምህርቲ እናተምሃሩ ዝፀንሑ ዓርሶም ተምሃሮ ኣብ ትሕቲኦም ዘሎ ክፍልታት ድማ ኣትዮም ወሪዶም ኣበርክቶ ዝገብርሉ ወይም ድማ ስራሕ ሰናይ ተግባር ዝሰርሕሉ ምንባሩ ዝዝከር እዩ። ስለዚ እሱ እዩ እቲ ኸዚ እውን በብክረምቱ ኣብ እዋን ክረምቲ እናተተግበረ እናተፈፀመ ዝኸይድ። ብፍላይ ኣብ ሻድሻይ ክፍሊ፣ ሻምናይ ክፍሊ፣ 12 ክፍሊ ሃገራውን ክልላውን ፈተናታት ኣለዉ ከምቲ ዝፍለጥ። ስለዚ እዚኣቶም ተወሳኺ ሽፋን ክሽፍንዎም ዝኽእሉ ዓይነታት ሳብጀክት ወይም ትምህርትታት፣ ብፍላይ ኣብቶም ናይ ተፈጥሮን እዞም መሰረታዊ ዝበሃሉ ናይ ሳይንስን ናይ ሒሳብን ትምህርትታት ተፈልዮም ነቶም ተምሃሮ ዝተፈላለዩ ዓይነታት ስራሕትታት ወይም ዝተፈላለዩ ናይ ሕቶን መልስን ስራሕትታት እናሰርሑ ተወሳኺ ኣብ ፍልጠት ክረኽብሉ ዝኽእሉ፣ እቶም ከምህርዎም ዝመፁ ዘለዉ ካብኦም ዝሕሹ ወይም ካብኦም ብክፍሊ ዝዓበዩ ድማ ንባዕሎም እውን ፅቡቕ ልምዲ እናማዕበሉ እናዓበዩ ዝኸድሉ ስራሕ ምዃኑ ዝፍለጥ እዩ። ስራሕቲ ወለንታ ብዙይ ዝሕፀር ወይም ድማ ኣብዚ ጥራሕ ዝውሰነ ኣይኮነን። ዓበይቲ ወለዲ ዝሕግዝሉ ናይ ስራሕቲ ወለንታ ወይ ድማ ሰናይ ተግባር ኣሎ። ዓበይቲ ዓዲ ወይም ድማ ኣረጋውያን ዝበሃሉ ድማ ገዝኦም ዝሕድስሉ፣ ከይዶም ክዳውንቶም ዝሓፅብሎም፣ ዘለዓዕሉሎም፣ ጠዋሪ ቀባሪ ዘይብሎም ዝሕብሕብሉ፣ ኮታስ ኣብ ስራሕቲ ሰናይ ተግባር ብዙሓት ስራሕትታት ምውፋር ከም ዝከኣል ዝፍለጥ እዩ። ተደጋጋሚ ብፍላይ ካብ ቀረባ እዋን ናብዚ ድማ ብስሩዕ ብመንግስቲ እውን ዝምራሕ መሓውር ተጣይሹ በብእዋኑ ኣብ ዝተፈላለዩ ናይ ወለንታውያን ስራሕትታት ዝተዋፈሩ ዝስርሑ ስራሕትታት ከም ዘለዉ ዝፍለጥ እዮም። ብፍላይ ኣብ ምሕዳስ መንበሪ ኣባይቲ ብቀዳማይ ሚኒስተር ዶክተር ኣብይ ኣሕመድ እናተመርሐ ኣብ ዝተፈላለዩ ከባብታት ከምኡ ድማ ኣብ ክልላት ሰፊሑ እውን ብክልላት ብናይ ክልል ርእሰ ምምሕዳራት እናተመርሐ እቶም ናይ ሰናይ ተግባር ስራሕትታት ዝስርሑ ከም ዘለዉ ዝፍለጥ እዩ። ብፍላይ ክረምቲ ብዙሓት ምንቅስቃሳት ዝበዝሕሉ፣ ምስ እዋን ክረምቲ ተተሓሒዙ ዝናብ ትበዝሕ፣ ፀልማት እውን ክኾን ይኽእል፣ ስርቆት እውን ዝበዝሐሉ እዋናት እዩ ምስ እዋን ክረምቲ ተተሓሒዙ። ስለዚ ኣብ ናይ ምኽባር ሰላም ኣብ ከባቢ ምሕላይ ድማ ተዋፊሮም ዝሰርሑ መናእሰይ ከም ዘለዉ፣ ምስ ናይ ሓገዝቲ ትራፊክ ኮይኖም እውን መንገዲ ንምሽጋር፣ ኣብ ዓድና ብዙሕ ርኢኻዮ ተኮይንካ ብፍላይ ኣብቶም ከተማታት ዝበሃሉ ህዝብን ተሽከርካርን እናተሓዋወሰ ዝኸደሉ ኣጋጣምታት ኣሎ። እዚ ንሓደጋ ዘቃልዕ እዩ። ብፍላይ ክረምቲ ከዓ እተን ተሽከርከርቲ ገናሕቲ ዘይቆፃፀሩለን ኣጋጣሚ ክፍጠር ይኽእል እዩ። ስለዚ እቲ ተሽከርካሪ ወይም ድማ ገናሒ ናይ ባዕሉ መንገዲ ሒዙ ወይም ስርዓት ሓልዩ፣ እግረኛ ድማ ወይም ብእግሩ ዝጓዓዝ ድማ ናይ ባዕሉ ስርዓት ሓልዩ ንክጓዓዝ፣ ናይ ባዕሎም መስርዕ ወይም ተራ ሒዞም ንክሻገሩ ድማ መንገዲ፣ እቲ ዜብራ ዝበሃል ናይ መሻገሪ መንገዲ ሓልዮም ንክሻገሩ ድማ ኣብ ስራሕ እዞም መናእሰይ ኣብ ስራሕቲ ወለንታ ተሰሊፎም እዚኦም ኣብ ትራፊክ ስርዓት ፍሰት ናይ ባዕሎም ኣስተዋፅኦ ዝገብሩሉ ኣጋጣሚታት ከም ዘሎ ዝፍለጥ እዩ። ሎሚ እውን እዚ ንምግባር ብዙሓት ምድላዋት ከም ዘለዉ ይግለጽ ኣሎ። ትኽክል ኢኻ። ብፍላይ ግልጋሎት ወለንታውያን ኣብ ዓድና ነዊሕ እዋን ዘቑፀረ ተግባራዊ ምንቅስቓስ እናተፈፀመሉ ዝመፀ ምዃኑ ዝፍለጥ እዩ። ስለዚ እዚ እውን ብርክት ዝበለ ብሚልዮናት ቅርሺ ክግመት ዝኽእል ግልጋሎት ዝህቡ መናእሰያት ክንብሎም ንኽእል፣ ዝተፈላለዩ ክኢላታትን ሰብ ሞያን በብዘለዎም ዓቕምን ፍልጠትን ተወዲቦም ናብ ባይታ ናብቲ ሕብረተሰብ ብምውራድ ዝተፈላለዩ ኣገልግሎት እናሃቡ ሕብረተሰቦም ዘገልግልሉ ኩነታት ኣሎ። ኩሉ ግዜ ከም ዝፍለጥ ሃገረይ እንታይ ገይራትለይ ጥራሕ ዘይኮነስ ኣነ ኸ ንሃገረይ እንታይ እየ ገይረላ ዝብል ከም ኣተሓሳስባ ኣብቲ ሕብረተሰብ ክሰርፅ እንተኽኢሉ፣ ሃገርካ ምስ ገበርካላ እያ ደሓር ናይ ኢድካ ከዓ እንደገና ፅባሕ ንሳ ክትክሕሰካን ክትፈድየካን እትኽእል። ንሓንቲ ሃገር ንምስራሕ ድማ ኩሉ ግዜ ቀዲሙ ናብ ሕልናና ዝመፅእ ምስ በጀትን ግደ መንግስትን ጌርካ ጥራሕ ምርኣይ ተግባራት ኣለዉ ከም ልምዲ። ግን ብፍላይ ኣብ እተን ገና ማዕበልቲ ሃገራት ተባሂለን ኣብ ዝፅውዓ ብበጀት ጥራሕ ተጓይኻ ትበፅሖን ክትምልኦን ትኽእል ስራሕቲ ዘይክህሉ ይኽእል እዩ። ስለዚ ካብ በጀት ወፃኢ እውን ዘለካ ነፃ ጉልበት ኣወፊኻ ንህዝብኻ ተገልግለሉ፣ ኣብቶም ኣብ ሃገር ክህነፁ ትደልዮም ማሕበረ ኢኮኖሚያዊ ምዕባለታት ንኽመፁ እውን ክሰርሐሉ ትኽእል ሰናይ ተግባር እውን ካብ ሓደ ዜጋ ትፅቢት ዝግበር እዩ። ብተመክሮ ንሪኦ ኣብተን ዝማዕበላ ሃገራት እንተርኢና፣ ናብዚ ሕጂ በፂሐንኦ ዘለዋ ንኽበፅሓ ስራሕቲ ግልጋሎት ወለንታውነት ብዕቱብ እናተሰርሐሉ ዝመፀ እዩ። ላዕለዎት ሰብ መዚ መንግስቲ ክንብሎም ንኽእል፣ ብጣዕሚ ፍሉጣት ናይ ስነ ጥበብ ሰብ ሞያ ክንብሎም ንኽእል፣ ንታሕቲ ውርድ ኢሎም ምስቲ ሕብረተሰብ ብዘላቶም ሞያን ዓቕምን ክእለትን እናገልገሉ ዝመፅሉ ኩነታት ንርኢ። ካብዚ ሰጊሩ እውን ኣብ ዓዶም ዘሎ ማሕበረ ኢኮኖሚያዊ ፀገም ቀሪፎም እንደገና ናብዘን ገና ዝምዕብላ ዘለዋ ሃገራት እውን በብዘለዎም ሞያ እናተመደቡ ናይ ዓይኒ ክኢላታት ዝኾኑ መፂኦም ናይ ዓይኒ ሕክምና ዝብሉ፣ ናይ ልቢ ሰብ ሞያ ዝኾኑ መፂኦም ናይ ልቢ ሕክምና ዝብሉ፣ ካብ ሃገሮም ሓሊፎም ሲ ናብ እንዳማቶም ሃገር መፂኦም እውን ናይ ወለንታውነት ሰናይ ተግባር ስራሕቲ ዝውግንሉ ኩነታት ኣሎ። እዚ ከም ሃገርና እውን ጅምር ግድፍ ነብሎ ዘይኮነስ ከም ሓደ ወሳኒ ምዃኑ ተረዲእና ከም ባህሊ ክንለምዶ። ሕዚ ኣነ ኣብዚ እንታይ ይረኣየኒ መስለካ ፍሽ፣ ኩሉ ግዜ ክረምቲ መፀ ጥራሕ ኢና ስለ ግልጋሎት ወለንታውነት ነውግዕ። ግን ድማ ዓመት ሙሉእ ስለ ግልጋሎት ወለንታውነት ዝኽልክለና መስርሕ ኣሎ ኢለ ኣይሓስብን። ዝተፈላለዩ ክእለት ዘለዎም ኣካላት ናይ ዓመት ዕረፍቶም ኣውፂኦም ድዮም ወይስ እቲ ዝሰርሕዎ ናይ ግሎም ስራሕ ንዝተወሰነ እዋናት ኣወዚፎም ድዮም መፂኦም ውርድ ኢሎም በቲ ዘለዎም ክእለት ዓቕሚ ንዘይብሎም ክፋላት ማሕበረሰብ ውርድ ኢሎም ኣገልግሎት ክብሉ ዝኽእሉ ብነፃ ዓይነት ልምዲ ሓጋይ ክረምቲ ኢሉ ዝውስኖ ዝግድቦ ነገር ኣሎ ኢለ ኣይሓስብን። ከምዚኦም ዝበሉ ነገራት ዓመት ሙሉእ ክንፍፅሞም ንኽእለሉ ዕድላት ምምችቻው እውን ዝከኣለሉ መንገዲ እንተዝህሉ ዝብል እግረ መንገዲ ከም ሓሳብ ንምግላፅ እዩ። ስለዚ ብከምዚ ዓይነት መንገዲ ግልጋሎት ወለንታውነት እንዳፈፀምና ክንከይድ ከለና ብዙሓት ረብሓታት እዮም ዘለውዎ። እቲ ሓደ ረብሕኡ ዝተፀገመ ክፋል ማሕበረሰብና ምሕጋዝ እዩ ዝኸውን። ካልእ ኢኮኖሚያዊ ረብሓ እውን ከምፅእ ይኽእል እዩ። ብሳልሳይ ደረጃ እቲ ማሕበረሰባዊ ርክባት ኣሎ። ሕዚ ቅድም ክብል እቲ ናይ ወለንታዊ ስራሕቲ በብክልሉ ተወሲኑ ዝነበረሉ፣ ጥራሕ ኣብ ክልልካ ከይድካ ናይ ኣገልግሎት ሰናይ ተግባር ትበሉ ኩነታት ዝነበረ፣ ኣብዞም ዝሓለፉ ክልተ ሰለስተ ዓመታት ከምቲ ኣንተ እውን ዝገለፅካዮ ብመንግስቲ ትሉም ብዝኾነ መልክዑ ተመሪሑ፣ ካብ ሓደ ክልል ናብ ሓደ ክልል ከይድካ ከባቢያዊ ምልምማድ ትገብረሉ፣ ማሕበረሰባዊ ርክባትካ ተጠናኽረሉ ዓይነት መስርሓት እውን ይፍፀሙ ኣለዉ። እዚኣቶም ከዓ ሰናይ ዝኾነ ዝምድና ማሕበረሰብ ንክፍጠር ሓገዝቲ ግደ ክፃወቱ ዝኽእሉ ስለ ዝኾነ እቲ ግልጋሎት ወለንታውነት በዚ መልክዑ ፅቡቕ ይሳለጥ ኣሎ። ሎሚ ዓመት እውን ከምኡ ሰፋሕቲ ዕማማት ኣለዉ። ብፍላይ ኣነ ኣብዚ ክንእዶም ዝኽእል ሓረስቶት ሃገርና እንተሪኢኻ ሕዚ ኩሉ ግዜ ብፍላይ ምስዚ ስራሕቲ ዕቀባ ሓመድን ማይን ተተሓሒዙ ብነፃ ወፍሪ ዕቀባ ሓመድን ማይን ብሚልዮናት ቅርሺ ዝግመት ኣብ ምሕዋይ ከባቢ ዝውግኖም ስራሕትታት ኣለዉ። እዚ ኣብ ምሕዋይ ከባቢ ዝውግኖም ዘለና ስራሕትታት፣ እዚ ብዓለም ደረጃ ንነኣደሉ ዘለና ብሓምለዋይ ኣሰር ንውግኖም ዘለና ስራሕትታት ከም ሓደ መርኣያ ኮይኑ ክፅዋዕ ዝገብርዎ ዘለዉ እዞም ሓረስቶት እዚኣቶም እዮም። ስለዚ ንሳቶም እውን ብግድኦም እቲ ናይ ወለንታውነት ስራሕቲ እናሰርሑ መፂኦም እዮም። ስለዚ ወለንታውነት ማሕበራዊ ርክባትና ምጥንኻር፣ ማሕበራዊን ኢኮኖሚያውን ፀገማትና ኣብ ምቕራፍ ዘለዎ ግደ ዝዓዘዘ ስለ ዝኾነ ሎሚ ዓመት እውን ብዚ ልክዕ እዚ ሰፋሕቲ ምድላዋት እናተገበሩ እዮም ዘለዉ። ኣብዚ ብሰናይ ድሌት ክሳተፉ ዝኽእሉ ኣካላት እውን ተሳትፎኦም ብምሕያል እዚ ናይ ኩላትና ዕማም እውን ብምግባር ውፅኢት ነመዝግበሉ ክኸውን ተስፋ ይግበር ኢልካ ምውሳድ ይከኣል። ግርም ዴቭ፣ ቅድም ክተልዕል ከለኻ ስራሕቲ ወለንታ ዓመት ሙሉእ ዝኽልክል የለን። ብፍላይ ንሕና ከም ልምዲ ጌርና ንቆፅሮ ክረምቲ ብዝመፀ ቁፅሪ እዩ እቲ ናይ ስራሕቲ ወለንታ ከም ኣጀንዳ እውን ጌርና ነልዕሎ። ብዙሓት ስራሕትታት እውን ይስርሑ ወይ ክስርሑ እውን ተባሂሉ ትልሚ ተተሊሙ ምስራሕ ምንቅስቃስ ዝግበር ከም መንግስቲ እውን ከም ዝተፈላለዩ ማሕበራት እውን ከም ዝተፈላለዩ ወዳድባታት እውን እንተሪእና ግን ዓመት ሙሉእ ክኽልክል ዝኽእል ዛዕባ የለን። ብፍላይ እዚ ዓመት ሙሉእ ክንሰርሐሉ ንኽእል ባይታ ኣሎ ኢልና እንወስዶ ንኣብነት ኣብዞም ናይ ኣረጋውያን ንዛ ዓዲ ዓብዪ ውዕለታ ዝወዓሉ ኣቦታት ወለዲ ኣለዉ። ግን ክሕብሕቦም ወይም ክጥውሮም ዝኽእል ድማ ኣካል ዘየለ ክህልው ይኽእል እዮም። ንኣብነት በብከባቢና ዘለዉ ዓበይቲ ዓዲ ገዝኦም ብምቕናዕ፣ ገዝኦም ብምሕዳስ፣ ገዝኦም ብምሕባፅ ወይም ብምልቕላቕ ድዩ ዝበሃል፣ ክዳውንቶም ብምሕፃብ ዝኣመሰሉ ስራሕትታት ካብቶም ዓበይቲ ሓደ እቶም ኣቦታት እዚኦም ክምርቑና እዮም። እዛ ዓዲ እዚኣ እውን ንዛ ሃገር እዚኣ እውን ብዝተፈላለየ መልክዑ ውዕለታ ዝወዓሉ እዮም። ወይ ገሊኦም ብውትድርና ዘገልግሉ እዮም፣ ወይ ገሊኦም ብሕርሻ ዘገልገሉ እዮም፣ ወይ ብንግዲ ወይ ናይ መንግስቲ ስራሕ ዘገልገሉ ክኾኑ ይኽእሉ እዮም። ካብዚኦም ወፃኢ ክኾን ዝኽእል የለን። ወይ መምህር እዩ ነይሩ ክኾን። ስለዚ ብዝተፈላለየ መልክዑ ንዛ ዓዲ ውዕለታ ዝወዓሉ ኣብ ኣጋ ዕብየቶም ተጎሳቒሎም ከለዓሎም ዝኽእል ሰብ ዝስእንሉ ኣጋጣሚ ክህሉ ይኽእል እዩ ኣሎ በብከባብታት። ስለዚ እዚኦም ዘሎ መንእሰይ ወይም ዘሎ ግዱስ ዝኾነ ወለዶ ነዚኦም ክሕብሕበሉ ዝኽእል፣ ፅባሕ እዞም ሰባት እዚኦም መሪቖም እንተሓሊፎም እቲ ዘሎ ወለዶ እውን ፅቡቕ ዝረኽበሉ፣ ብመንፈሳዊ ዕግበት እውን ክረኽበሉ ዝኽእል ምዃኑ ፈሊጥና፣ ስለዚ ዓመት ሙሉእ ክንሰርሐሉ ወይም ክነጥፈሉ ዝግበአና ጉዳይ እዩ። ብፍላይ ኣብዚ ናይ ሓምለዋይ ኣሰር ዝበሃል በብከባቢኡ መናእሰይ ተወዲቦም ብሰናይ ተግባር ወይ ብሽያጥ እውን ክኾን ይኽእል እዩ። ፈልስታት ዘራብሑ እውን ኣለዉ እዮም። ፈልሲ ኣራቢሖም ነቲ ከባቢ ብፍላይ ኣብ ዓመት ሓደ ግዜ እነካይዶ ኣብ ክረምቲ ክረምቲ እንተኽሎም ተኽልታት ኣብዚ ኣብ ምፅዋር ብኽለት ከባቢ ኣየር ዓብዪ ብፅሒት ዘለዎ ብሃገር ደረጃ፣ ብኣህጉር ደረጃ፣ ብዓለም ለኸ ደረጃ እውን ጠመተ ንረኽበሉ ዘለና ዛዕባ መናእሰይ ሓምለዋይ ኣሰር እነንብሮ ፈልሲ እናራብሑ እቲ ፈልሲ ንማሕበረሰብ እናከፋፈሉ ዝሰርሑ ወይም ዘከፋፍሉ መናእሰይ እውን ከም ዘለዎ ዝፍለጥ እዩ። እዚ እቲ ናይ ፈልሲ ምርባሕ ብዙሕ ረብሓ እዩ ዘለዎ። ከምቲ ቅድም ዝበልካዮ እቲ ሓደ ማሕበራዊ ርክባትና ዘጠናኽር እዩ። ብካሊእ መልክዑ ድማ ኢኮኖሚያዊ ረብሓ እውን ዘለዎ እዩ። ብፍላይ ምስ ምፅዋር ከባቢ ኣየር፣ ምፅዋር ብኽለት ከባቢ ኣየር ኣተሓሒዝካ ምስ እዞም ዱዋል ፐርፐዝ ወይም ድማ ክልተ ረብሓ ዘለዎም ንብሎም ተኽልታት ብምርባሕ ብሓደ መልክዑ ከባቢ ኣየር ዝፃወር ወይም ብኽለት ዝከላኸል ክኾን ይኽእል እዩ። ብካሊእ መልክዑ ድማ ካብዞም ተኽልታት እዚኣቶም ፍራፍረ ረኺብና ክንበልዐሉ ክንምገበሉ ዓርስኻ ኣብ ውሑስ ንምግባር፣ እዚ ብምግቢ ዓርስና ውሑስ ንምግባር ድማ ኣብ ንገብሮም ፃዕርታት ናይ ባዕሎም ብፅሒት ዘለዎም ክኾኑ ይኽእሉ እዮም። ስለዚ ኣብ ምንባር ሓምለዋይ ኣሰር እውን ናይ ባዕሉ ብፅሒት ዘለዎ እዩ። ብፍላይ ብሰፊሑ ብመንግስቲ ደረጃ ብዓብዪ ምንቅስቃስ ዝግበረሉ ድማ ከምቲ ቅድም ነብሎ ዝነበርና ኣብቶም ምሕዳስ መንበሪ ኣባይቲ እዩ። ምሕዳስ መንበሪ ኣባይቲ ብፍላይ ክረምቲ ብዝመፀ ቁፅሪ ንምንታይ እዩ ዝግበር? መብዛሕትኡ ሓይሊ ሰብ ካብ ዝተፈላለዩ ስራሕትታት ብፍላይ ኣብቲ ናይ ትምህርቲ ስለ ዝዕፀ ብዙሕ ሓይሊ ሰብ ይርከብ እዩ። ካልኣይ ኣብ ክረምቲ ብዙሕ ገዛዙ ዳሕና ዝነበረ፣ ኣሪጉ እናሃለየ ግን ዳሕና ዝነበረ ኣብ ክረምቲ ትመፅእ ተሎ የፍስስ እዩ። ብዙሓት ናይ ምፍራስ ዕድል እውን ክህልዎም ይኽእል እዩ። ስለዚ እዚኣቶም ኣብ ክረምቲ እቶም ገዛዙ ንሳቶም እዞም ኣብኡ ዝነብሩ ሰባት ናብ ውሑስ ቦታ መፅንሒ ቦታ ኣሕሊፍካ እቲ ገዛ ንክሕደስ ጌርካ እቶም ሰባት ብሓደ መልክዑ እቶም ሰብ መንፈሳዊ ዕግበት እውን ዘርክብ እዩ። እዞም ኣረጋውያን ወይ ዓበይቲ ወይ ዓቕሚ ዘይብሎም ብዝሓገዝካ ቁፅሪ መንፈሳዊ ዕግበት እውን ዘሕድር እዩ። ብካሊእ መልክዑ ድማ እዞም ሰባት እዚኣቶም ከምቲ ዓንተው ዝበልናዮ ኣብ ዝተፈላለዩ ስራሕትታት ንዛ ሃገር ዋጋ ዝኸፈሉ እዮም። ስለዚ ውዕለቶም ብዙይ እኳ ዋላ እኳ እቲ ዝሰርሕዎ ዋጋ ተኸፊሉ ይውዳእ እዩ ተዘይተባሃለ ግን ውዕለቶም ኣለናልኩም ኢና፣ ንስኻትኩም ንሃገር ዝኸፈልኩምዎ ዋጋ ንሕና እውን ውዕለታኹም ከነውዕለልኩም ኢና ብዝብል መልክዑ ዝስርሐሎም ዘሎ ተግባር እዩ እሞ ኣብቲ ናይ ምሕዳስ መንበሪ ኣባይቲ ብብዙሕ ሚልዮናት ገንዘብ ከትርፍ ዝኽእል ስራሕትታት ይስራሕ። ብሃገር ደረጃ ብፌደራል መንግስቲ ዝስራሕ ኣሎ፣ በብክልሉ ድማ ተሸንሺኑ እቲ ናይ ትልምታት ወፂኡ፣ ኩሎም ክልላት ብፅሒቶም ወሲዶም ዝሰርሕሉ ኣጋጣምታት ኣሎ። እዚ ከዓ ብገንዘብ ኣውፂኻ ክስርሑ ዘይኽእሉ ብጣዕሚ ብርክት ዝበሉ ስራሕትታት ከም ዝሽፈኑ ዝፍለጥ እዩ። ስለዚ ብዙሕ ዓውዲ ስራሕ እዩ ናይ ስራሕቲ ወለንታውያን ኢልና ክንድምድም ንኽእል ኢና። ምናልባት ልትብሎ ትውስኸ ነገር ተዘይሃልዩ ላፍቲ ካልኣይ ዛዕባና ክንሓልፍ። ተመሓላለፍቲ ሕማማት ዝበሃሉ ብዙሓት እዮም። ብፍላይ ኣብ እዋን ክረምቲ ምስ ብኽለት ማይ ተተሓሒዙ፣ ምስ ምዛሕልን ምስ ምብስባስ መሬት ተተሓሒዙ ወይ ምስ ምርሓስ መሬት ተተሓሒዙ ድማ እቶም ተመሓላለፍቲ ሕማማት ምቹው ባይታ ረኺቦም ናይ ምምሕልላፍን ካብ ቦታ ናብ ቦታ ወይ ካብ ከባቢ ናብ ከባቢ ናይ ምብዛሕን ናይ ምዝማትን ዕድል ስለ ዝረኽቡ፣ ምኽንያቱ ውሕጅ ኣሎ፣ ዝናብ ኣሎ። ስለዚ ብቲ ውሕጅ ገይሮም ናብ ዝተፈላለዩ ከባብታት እውን ናይ ምዝማት ዕድሉ ብጣዕሚ ሰፊሕ እዩ። ስለዚ ኣብ እዋን ክረምቲ ምስ ብኽለት ማይ ተተሓሒዙ ካብ ቦታ ናብ ቦታ ምስ ዝኸድ ብውሕጅ ተገይሩ ወይ ምስ ብራሕሲ ብዓርሱ ዝኸኣለ ራሕሲ መሰረት ብምግባር ድማ ክለዓሉን ከም ሓዱሽ ክዕንቡ ዝኽእሉ ሕማማት ከም ዘለዉ ፈሊጥና፣ እዚ መሰረት ብምግባር ኣብ እዋን ክረምቲ እንታይ ዓይነት ጥንቃቐ ክገብር ኣለና ዝብል ግንዛቤ ንምፍጣር ማለት እዩ። ኸዚ እቲ ማያዊ ወይ ድማ ማይ ወለድ ሕማማት ዝበሃሉ ንኣብነት እንተሪእና እዞም ናይ ኮሌራ ወይም ድማ ሃንደበታዊ ማይ ውፅኣትን ተምላስን ዝበሃል ሕማም ኣሎ። ክረምቲ ብዝመፀ ቁፅሪ ኣብ ሓደ ከባቢ ዝተፈጠረ ሕማም ናብ ዝተፈላለዩ ከባብታት ናይ ምርባሕ ወይም ድማ ናይ ምዝማት ዕድሉ ሰፊሕ ስለ ዝኾነ፣ እዚ ምስ ማይ እውን፣ ምስ ማይ ምስታይ፣ ምስ ማይ ምጥቃም፣ ምስ ናይ ዓይነ ምድሪ ኣጠቓቕማ እውን ተታሒዙ፣ ምዕሩይ ዘይኮነ ወይም ውሕሉል ዘይኮነ ናይ ዓይነ ምድሪ ኣጠቓቕማ እውን እንድሕር ሃልዩ ካብ ከባቢ ናብ ከባቢ፣ ካብ ሰብ ናብ ሰብ ናይ ምምሕልላፍ ዓቕሙ ብጣዕሚ ሰፊሕ ስለ ዝኾነ፣ እዚ ጥንቃቐ ክግበር ከም ዘለዎ፣ እዚ ድማ ንምክልኻል ሓደ እቲ ውልቃውን ከባቢያውን ፅሬት ብምሕላው እዩ። ዝኾነ ማይ ካብ ዝኾነ ማይ ቀዲሕና እንጥቀመሉ ማይ እቲ ቀዳማይ ወይ ምሕካም እዩ ወይ ኣፍሊሕኻ ምስታይ እዩ፣ ኣፍሊሕኻ ምጥቃም እዩ። ስለዚ እቲ ማይ እንድሕር ፈሊሑ እቶም ኣብኡ ዝነበሩ ጀርምታት ወይ ባክተርያ ናይ ምቕታል ዕድሉ ኣሎ። ዝሕከም እንተኾይኑ እውን ከምኡ ተመሳሳላይ። ሶ እዚ እንድሕር ጌርና እቲ ክመሓላለፍ ዝኽእል ብምኽንያት እዚ ክመፅእ ዝኽእል ሕማም ክንከላኸሎ ንኽእል ኢና ማለት እዩ። ካሊእ ምስ ዓሶ፣ ዓሶ ድማ ኣብ እዋን ክረምቲ በብእዋኑ ብፍላይ ኣብቶም ውፅእ ዝበሉ ከባብታት፣ ወሰና ወሰን ዘለዉ ከባብታት፣ ብፍላይ እዞም ቆላማ ዝበሃሉ ከባብታት ማይ ክረክብ ከሎ ማይ ናይ ምዕቋር እታ ኣናፍለስ ሞስኪቶ ወይም ድማ እዛ ኣንስተይቲ ጣንጡ ንብላ ሕማም ዓሶ ናይ ምምሕልላፍ ዓቕማ ኣብዚ ተጫጪሓ ኣብ ጀቕጀቓት ተራቢሓ ኣብኡ ብዝፍጠር ናይ ማይ ካብኡ ተላዒላ እያ ናብ እቲ ሕብረተሰብ ወይ ናብ ማሕበረሰብና ሕማም ክትፈጥር ትኽእል። ስለዚ ማይ ክዓቑሩ ዝኽእሉ ኣብ ከባቢና ብፍላይ ጣንጡ ንምርባሕ ምቹዋት ዝኾኑ ከባብታት ምድፋን፣ ከምኡ ድማ እቶም ዝበሃሉ ናይ መከላኸሊ ሜላታት ኣለዉ። እዚ ዛንዜራ ምግባር ኣሎ፣ እዚ ፀረ ጣንጡ ዝኾነ ኬሚካል ምጥቃም ኣሎ። ስለዚ እዚኣቶም እንድሕር ተጠቒምና ካብቶም ሕማም ዓሶ እውን ዓርስና ክንሕሊ፣ ክንድሕን ንኽእል ኢና። ምኽንያቱ ሕማም ዓሶ ተሒዝካ ብዙሕ ነገራት እዩ ጉድኣት። ብፍላይ ኣብቲ ከባቢ ገጠር ብሕርሻ ዝነባበር ማሕበረሰብ እዩ ዓሶ ሒዛቶ ማለት፣ ብጣዕሚ ብዙሕ ተዳኺሙ ካብ ሕርሽኡ ካብ ዕለታዊ ናይ ሕርሻ ማእቶቱ ስራሕትታት ንድሕሪት ተሪፉ ኣሎ ማለት እዩ። እዚ ተዘይገይሩ ከዓ ንቐፃላይ እውን ሓደጋ ስለ ዝኾነ፣ እዚ ኣብ ግምት ኣእትዩ እቲ ናይ ምክልኻል ስራሕትታት ብዕሊ ክሰርሕ ከም ዘለዎ እዩ። ምስ ምብስባስን መሬት ትብስብስ ተሎ ወይ መሬት ትርሕስ ተሎ እውን ዝፍጠሩ ፀገማት ኣለዉ። ንኣብነት ኣብ ከተማታት እውን እንተሪእና፣ ጨና ምስኡ ተታሒዙ እውን እዚ ናይ ኣዝማ ዝበሃል ሕማም እውን ክፍጠር ዝኽእለሉ ዕድል ኣሎ። እዚ ኣብ ብዙሕ ከባብታት ለይክኾን ይኽእል እዩ። ብፍላይ ኣብቶም ናይ ከባብታት እቶም ነባራት ዝበሃሉ መንበሪ ከባብታት፣ ምስኡ ተታሒዙ እቲ ናይ ፍሳስ፣ ናይ ፈሳሲ መኸዲ ከባብታቶም እውን ምቹ ተዘይኮይኖም፣ ኣብዚ ዕቆር ተኮይኑ ዝፍጠር ጨና እንድሕር ሃልዩ ከዓ ነቲ ማሕበረሰብ ጠንቂ ክኾን ስለ ዝኽእል ብጨና ዝፍጠር ሕማም እውን ኣዝማ ንብሎ ፀገም ስለ ዝኾነ እሱ እውን ክንሪኦ ወይም ድማ ብደንቢ ኣስተውዒልና ንምክልኻል ክንሰርሖም ዝግባእ ስራሕትታት ከም ዘለዉ ፈሊጥና ኣቐዲምና ምክልኻል ክንሰርሕ ከም ዘለና ንምልዓል እዩ። እወ፣ ብሰፊሑ ርኢኻ ኢኻ። ብፍላይ ሕጂ ዘለናሉ እዋን እውን እዋን ክራማት ምስ ምዃኑ ተተሓሒዙ ኣብ እዋን ክራማት ብፍላይ ምስ ማይ ወለድ ሕማማት ተተሓሒዞም ከጋጥሙና ዝኽእሉ ነገራት እዩ እቲ ብዋናነት ሕዚ እውን ከም ሓደ ምስ እዋን ክራማት ምዃኑ ተተሓሒዙ ከም ዋናን ኣገዳስን ዛዕባ ጌርና ምስ ተኸታተልትና ክንሪኦ ንፍትን ዘለና እሞ፣ እሱ ሕዚ ኣብ እዋን ክራማት ክነልዕል ከለና ብዙሕ ግዜ እዞም ማይ ወለድ ሕማማት እዚኣቶም ይኽሰቱ እዮም፣ ኣብ ገጠር ይኹን ኣብ ከተማ። ኣንቲ ወይ ብሰፊሑ ኣልዒልካዮ ኢኻ። ብፍላይ ሕጂ ከመይ ክኽሰቱ ይኽእሉ ዝብል ነገር ብሰፊሑ ኣብ ገጠር ዝነብር ማሕበረሰብና ብፍላይ ሽፋን ፅሩይ ዝስተ ማይ በቲ ዝድለ ኣገባብ ዘይተዘርግሐሉ ከባቢታት ኣሎ እንተኾይኑ መብዛሕትኡ ግዜ ዝጥቀሞም ኣብ ሩባ ፈልፈልቲ ዒላታት ወይ ዓይነታት እናኸደ እዩ ማይ ዝቐድሕ። ስለዚ እዚ ማይ እዚ ንምግቢ መብሰሊ፣ ንመናፅሂ ከምኡ እውን ንባዕሉ ንመስተ እውን ዝግልገለሉ ምስ ምዃኑ ተተሓሒዙ ኣብ እዋን ክራማት ድማ እዞም ፈልፈልቲ ዒላታት ወይ ዓይኒ ማያት ምናልባት ምስ ክራማት ምስ ምዃኑ ተተሓሒዙ መጠን ሽፋን ዝናብ እውን እናወሰኸ ስለ ዝኸይድ ምስኡ ተተሓሒዙ ዝፍጠር ውሕጅ ኣሎ። በዚ ውሕጅ እዚ ብቐሊሉ ክብከልሉ ዝኽእሉ ዕድል እውን ስለ ዘሎ ካብዞም ፈልፋሊ ዒላ ወይ ዓይኒ ማያት ዝሰቲ ማሕበረሰብ እንተልዩ ከምቲ ዓንቶይ ዝገለፅካዮ ኣፍሊሑ ብደንቢ እቲ ማይ እውን ክሕከም ብዝግብኦ መሐከሚ ኬሚካል ሓኪሙ ክሰትየሉ ዝኽእል ዕድል ከተኣታቱ ዘለሉ ኩነታት በዚ ክጥቀም ብፍላይ በብከባቢኡ ዘለዋ ትካላት ጥዕና ይኹን ናይ ፓኬጅ ጥዕና ሰራሕተኛታት እዚ ስራሕ እዚ ምስ እዋን ክራማት ተታሒዙ ብልምዲ እውን ዘጋጥሙ ብስፍሓት ዝረኣዩ እውን ስለ ዝኾኑ ነዚ ኣብ ምክልኻል ክግበር ዝግብኦ ፃዕሪ እውን ዝተናበበን ትኹረት ሂብካን ክስርሐሉ ዝግባእ ክኸውን ከም ዘለዎ በዚ ኣጋጣሚ እዚ ንምግላፅ ይከኣል። ካልእ ኣልዒልካዮ ኢኻ፣ ሕማም ዓሶ ሰፊሕ ዓሰውቲ ዝኾኑ ከባቢታት ኣለዉ። ኣብ ትግራይ እንተወሲድና ብርክት ዝበሉ ዓሰውቲ ከባቢታት ኣለዉ። ከም ሃገር እውን ሕማም ዓሶ ሕዚ እውን ምስ እዋን ክራማት ምምፃእ ተተሓሒዙ ብፍላይ ክራማት ኣትዩ ክወፅእ ከሎ ኣብቲ ናይ ቀውዒ ከባቢ እውን ተተሓሒዙ ብስፍሓት ዝረአ ሕማም እዩ። እዚ ሕማም እዚ ምኽንያቱ ይፍለጥ እዩ። እቲ ዓንቶይ ዘለዓልካዮ ምስ ጣንጡ ተተሓሒዙ እዚ ሕማም እዚ ክኸሰት ዝኽእለሉ ኩነታት ኣሎ። ነዚ ንምክልኻል በብዓመቱ ዝውገኑ ስራሕትታት ኣለዉ። እቲ ሓደ ነፀጋ ኬሚካል እዩ። እቲ ካልኣይ ዕደላ ዛንዜራ እዩ። ኣብ ዓሚ ምስ ቢሮ ጥዕና ትግራይ ዝነበረና ፃንሒት ክንሪኦ ከለና እዚ መዳይ እዚ ብኣግኡ እቲ ዛንዜራ እውን ክዕደል ዝኸኣለሉ ኩነታት፣ እቲ ነፀጋ እውን በብገዝኡ እንዳኸድካ ዝተነፀገሉ ኩነታት ከም ዝነበረ ዘመላኽቱ ፀብፃባት ኣለዉ። ግን ዜሩ ዜሩ ኣብዚ ዝረኣዩ ሕፅረታት ኣለዉ። እቲ ሕፅረት እንታይ እዩ? ኩሉ ግዜ እውን ይዝረብ እዩ፣ ብሰብ ሞያ እውን ዝግለፅ ሓሳብ እዩ። ንፀረ ጣንጡ ተባሂሉ ዝተነፀገ ገዛ ንመፃበቂ ወይ ንመመላኽዒ ኢልካ እቲ ዝተነፀገሉ ቦታ ደጊምካ ምሕባፅ ኣሎ። ክትሕብፆ ከለኻ እቲ መንደቕ ዝነበረ ንፀረ ጣንጡ ተባሂሉ ዝተቐመጠ ኬሚካል ንኸይሰርሕ ትገብሮ ኣለኻ ማለት እዩ። እሱ ንኸይሰርሕ እንተጌርካዮ ያው ብሕማም ዓሶ ምጥቃዕካ ኣይተርፍን። ካሊእ ብሰፍሓት ዝረአ ዘሎ እቲ ናይ ንመከላኸሊ ጣንጡ ተባሂሉ ዝወሃብ ዛንዜራ መፀሪ ሓሰር ምግባር፣ ብፍላይ ገለገለ ደቂ ኣንስትዮ ከዓኒ ፀጉረን ዝሽፍናሉ። ሕዚ ከዓ ቅድሚ ሕጂ ዘይነበረ ተለምዶ በተለይ ፃዕዳ እና ሰማያዊ ዝኾነ ናይ ዛንዜራ ቬሎ ዓይነት ቅርፂ እውን ምልክት እውን ስለ ዘለዎ ትሕዝቶ እውን ስለ ዘለዎ ቆልዑት ልደቶም ከኽብሩ ከለዉ ኣብ ከተማታት እንዳተሸጠ ንክዳን ተሰፍዩ ናይ ቬሎ ክዳን ዝብል ሽም ተዋሂብዎ ናብ ናይ ልደት መኽበሪ ንካልኦት ካልኦት ኣብ ዕዳጋ ክቐርበሉ ዝኽእል ዕድላት እውን ተፈጢሩ ከም ዘሎ እዚ እውን ቢሮ ጥዕና ትግራይ ብመፅናዕቲ ዘረጋገፁ ሓቂ ስለ ዝኾነ ካብ ጥዕናና ዝዓቢ ነገር የለን። ካብ ጥዕናና ዝዓቢ ነገር ስለ ዘየለ እቲ ዝሸይጥ ኣካል እውን ተጋግዩ ንህይወቱ እዩ ኣብ ሓደጋ ኣትዩ ይሸይጥ ዘሎ። ዘይግቡእ ምዃኑ ትምህርቲ ክወስድ ክኽእል ኣለዎ። ከምኡ ዝገብር ተልዩ እውን ብሕጊ ኣግባብ እውን ክሕተተሉ ዝኽእል ዕድላት እውን ኣሎ። ካልእ ተዓዲጉ እውን ነታ ናብ ኢዱ ዘእትዋ ቅርሺ ጥራሕ ኣብ ግምት ኣእትዩ ኣብ ከተማ ኮይኑ እንዳዓደገ እንዳሰፈየ ንኸስቢ ማእኸል ገይሩ ዝሰርሕ ኣካል ነጋዳይ እውን እንተልዩ ያው ኣብ ጥዕና ሕብረተሰብ ናይ ባዕሉ ዝኾነ ኣሉታዊ ፅዕንቶ ይፈጥር ምህላው ተረዲኡ እዞም ከምዚኦም ዝበሉ ኣብዚ ናይ ዛንዜራ ኣጠቃቕማ ዝረኣዩ ክፍተታት ብምልኦም ኣብ ምክልኻል ብትብዓት ክስርሐሉ ዝኽእል ኩነታት ክፍጠር ክኽእል ኣለዎ። እዚ ሰብ ሞያ ምስቲ ሕብረተሰብ ተዋዲዶም ክፍፅምዎም ዝግብኦም ስራሕትታት ክኾኑ ክኽእሉ ኣለዎም። እቲ ካልእ ከም ዝፍለጥ መፅናዕትታት እውን ከም ዘመላኽትዎ ናብ ከባቢ 80 ሚእታዊ ዝኾኑ ሕማማት ናይ ውልቀን ከባቢያውን ፅሬትና ብምሕላው ክንከላኸሎም ንኽእል ኢና። ስለዚ እዞም ናይ ክራማት ሕማማት ድማ ምስ ናይ ውልቀን ከባቢያውን ፅሬት ተተሓሒዞም ዝመፁ ሕማማት ምስ ምዃኖም ተተሓሒዙ ኣብዚኣቶም ብዕቱብ ተሰሪሕና 80 ሚእታዊ ክንከላኸሎም ተኽኢልና ድንገት ክኽሰት እንከሎ ግን ተቐላጢፍካ ናብ ሕክምና ከድካ ግቡእ ዝኾነ ስሉጥ ሕክምናዊ ኣገልግሎት ንምርካብ ዝከኣለሉ ኩነታት እውን ክፍጠር ክኽእል ኣለዎ። ኣብዚ ሕዚ ዝረኣዩ ሕፅረታት እንታይ እዮም? ኣብ ገለገለ ሓደ እቲ ሕብረተሰብ ዝኾነ ነገር ክሓምም ከሎ ግዜ ምውሳድ ኣሎ። ሎሚ ክሕሸኒ እዩ፣ ፅባሕ ክሕሸኒ እዩ እንዳበልካ ኣብ ገዛ ውዕል ሕድር ምባል ንዝኸፍአ ሓደጋ እውን ስለ ዘሳጥሕ እዞም ከምዚኦም ዝበሉ ጉጉያት ልምድታት ምግዳፍ። ምኽንያቱ ይፍለጥ እዩ። ዓሶ ይኹን ኮሌራ ቅድሚ ሕዚ እውን ኣብቲ ማሕበረሰብና ሃስያ ዝፈጠሩ ስለ ዝኾነ እንታይ እዩ ምልክቶም፣ እንታይ እዩ መተሓላለፊኦም ይፍለጥ እዩ። ግን እዚ ክንዝክሮን ዕሽሽ ክንብሎን ክንክእል የብልናን። ቀዲምና ናብ ትካላት ሕክምና ምኻድ። ትካላት ሕክምና ዝረአ ሕፅረት እውን እንታይ ኣሎ? ነዚ ወቕታዊ ዝኾነ ምስ ክራማት ተታሒዙ ዝመፁ ሕማማት ማእኸል ገይሩ ንዕኡ ዘድልዩ ኣፋውስ ብሙሉእነት ሒዝካ ናይ ዘይምፅናሕ ኩነታት ቅድም ክብል ኣብ ዝነበረና ምስ ክኢላታት ጥዕና ንገብሮ ወግዒ ዘቐምጥዎም ሕፅረታት እዮም። እኹል ዝኾነ ናይ ዓሶ መድሓኒት ዘይምህላው፣ እኹል ዝኾነ ምስ ኮሌራ ተተሓሒዙ ምስ ታይፈስ፣ ታይፎይድ ዝበሃሉ ማይ ወለድ ዝኾኑ ዓይነት ሕማማት ተተሓሒዙ ክፍውሱ ዝኽእሉ መድሓኒታት ንክረማት ማእኸል ጌርካ ኣቐዲምካ ማሊእኻ ተጠንቂቕካ ድልው ኮይንካ ዘይምፅናሕ እውን ዝረኣዩ ፀገማት ስለ ዘለዉ እተን በብከባቢኡ ዘለዋ ትካላት ጥዕና እውን ነዚ ክቐርፍ ዝኽእል ዓይነት ምንቅስቃስ ምግባር። ካልእ ኣብ ከተማታት ዝረአ ምስ ማይ ወለድ ሕማማት ክራማት ክመፅእ ከሎ ከምቲ ዓንቶይ ትገልፆ ነበርካ ፊሽ፣ ውሕጅ ኣሎ። እዚ ውሕጅ እዚ ሓያል ዝናብ ክህሉ ከሎ ኣብ መሰረተ ልምዓት ፅሩይ መስተ ማይ ዘመሓላልፉ ቱቦታት ጉድኣት የብፅሕ እዩ። ጉድኣት ክበፅሕ ከሎ ክራማት ኣሎ፣ ውሕጅ ኣሎ። ናብቶም ግልጋሎት ማይ ዝህቡ ቱቦታት ዝተበከለ ማይ ልሒኹ ይኣቱ እሞ እሱ ልሒኹ ምስ ኣተወ እቲ ማይ ክሰቲ ከለኻ ብኡ ልክዕ ናይ ኮሌራ ይኹን ናይ ካልኦት ማይ ወለድ ሕማማት ክመሓላለፈሉ ዝኽእል ዕድላት ስለ ዘሎ፣ ዝተፀገኑ ዝተበላሸዉ ቱቦታት ተልዮም እውን ብኣግኡ ተልኢልካ ምፅጋን፣ ናብ ከባቢኻ ዘሎ ናይ ግልጋሎት ማይ ቤት ዕዮ ከይድካ ሓበሬታ ብምሃብ ተሎ ተፀጊኖም ሕብረተሰብ እውን ካብ ፀገም ጥዕና ክናገፈሉ ዝኽእል ኩነታት ናይ ምስራሕ ስራሕቲ ናይቶም ኣብ ከተማ ዝነብሩ ክፋላት ማሕበረሰብና ሓደ ዕማም ክኸውን ክኽእል ኣለዎ። እቲ ዝምልከቶ ኣካል እውን ዝዓነው ክፅገኑ ዝግብኦም ንፅሩይ መስተ ማይ ተባሂሎም ተዘርግሑ መሰረተ ልምዓት ቅድሚ ክራማት ምእታው ብኣውግኡ ኸድካ ፀጊንካ ተዳሊኻ ምፅናሕ እውን ሓደ ካብ መንግስታዊ ቤት ዕዮ ትፅቢት ዝግበር ምዃኑ ምፍላጥ የድሊ። ምስ ኣዝማ ተሓሒዙ ተልዕሎ ዝነበርካ ሓሳብ እውን ብትኽክል ብፍላይ ኣብ ከተማ እንተሪኢኻ ደረቕ ጓሓፍ ኣብ ዘይኮነ ቦታ ናይ ምኽዛን ናይ ምእካብ ኩነታት ኣሎ። ስለዚ ማይ ክዘንብ ከሎ እቲ ጓሓፍ ኣብኡ ዝተፈላለዩ ንጥረ ነገራት ዝሓዘ ስለ ዝኾነ መርዛም ጋዝ ሜቴን ዝበሃል መርዛም ጋዝ ናይ ምፍጣር ተኽእሎ ኣለዎ። እዚ ሜቴን ዝበሃል መርዛም ጋዝ ድማ ናብ ክፋላት ሰውነትና ብኣየር ክንስሕቦ ከለና ኣብ መተንፈሲ ኣካላትና ዝፈጥሮ ፀገም ኣሎ። ስለዚ ክራማት ክመፅእ ከሎ ኣቐዲምካ እዞም ደረቕ ጓሓፋት ዝእከብሎም ከባቢታት ነፃ ምግባር፣ ናይ ግልጋሎት ቤት ማዘጋጃ እውን ነዚ ማእኸል ገይሩ ክውግኖም ዝግብኦም ነገራት እውን ብኣጋ ብኣጋ ካብቲ ብሓጋይ ዝውግነሉ ዝነበረ ናይ ምልልስ ሰዓት እውን ኣብ ክራማት ስሉጥ ዝኾነ ምልልስ ጌርካ ቶሎ ቶሎ ክለዓልሉ ዝኽእልሉ መዳይ ብምፍጣር ከም ኣዝማ ዝመሰሉ ብመርዛም ጋዝ ሜቴን ክመሓላለፉ ዝኽእሉ ምስ ሳይንስ ዝብሎም ካልኦት ካልኦት ሕማማት ኣብ ክራማት እውን ክክሰቱ ስለ ዝኽእሉ ነዚኣቶም ማእኸል ጌርካ ክስራሕ ዝከኣለሉ ባይታ ምጥጣሕ ኣገዳሲ ይኸውን ኣብ እዋን ክራማት ማለት እዩ። ኸዚ ድማ ሓድሽ ነገር ኣብ ዓለም እውን ከምኡ እውን ኣብ ኢትዮጵያ ካብ ኣፍሪካ ሓሊፉ ኣብ ኢትዮጵያ እውን ዝተረእየ ሓደ ሓድሽ ሕማም ኣሎ። እዚ በዲዶ ህበይ ወይ ድማ ፍንጣጣ ህበይ ዝበሃል እዚ ሓድሽ ሕማም እዩ። ኣብ ኢትዮጵያ እውን ኣትዩ እዩ። ካብ ዝኣቲ ሰሙናት ሓሊፎም ኣለዉ። ኤምፖክስ ይብልዎ ብእንግሊዝኛ። እዚ በዲዶ ህበይ ወይ ድማ ፍንጣጣ ህበይ፣ ዓበቕ ህበይ እናበልና ክንፅውዕ ንኽእል ኢና። ምናልባት ዘስማዕምዐና ሽም ክሽካዕ ከዚ ገና ዕላዊ ኣይገበርናዮን። በዲዶ ህበይ እውን ክበሃል ይኽእል እዩ፣ ፍንጣጣ ህበይ እውን ክበሃል ይኽእል እዩ፣ ዓበቕ ህበይ እውን ክበሃል ይኽእል እዩ። እቲ ምልክታት ወይ እቶም ዝረአዩ ብምርኣይ ማለት እዩ። እዚ ሕማም እዚ ክሌድ 1 ወይም ክሌድ 1ን ክሌድ 1B ዝበሃሉ ብክልተ ቀንዲ ቀንዲ ዓይነታት ዘርኢ ቫይረስ ክዛመት ወይም ድማ ክመሓላለፍ ዝፀንሐ እዩ። መጀመርያ ዝነበሮ ኸዚ እናተፈጠሩ ዝኸድ ዘሎ እቲ ቫይረስ ማለት እዩ። ክሌድ 1 ዝበሃል ዓሌት ቫይረስ ኣብ ማእኸላይ ኣፍሪካ ብስፍሓት ተዛሚቱ ዝተረአየ ቫይረስ እዩ። ክሌድ 1B ወይም ክሌድ 1B ዝበሃል ድማ ድሕሪ እቲ ክሌድ 1 ድሒሩ ዝመፀ ኮይኑ ግን ድማ እዚ ድማ ብዝበኣሰ ብዝገደደ መልክዑ ብቕልጡፍ ዝዛመት ዘሎ ብጣዕሚ ሓደገኛ ዝኾነ ሕማም ምዃኑ ይረአ ዘሎ ሕማም እዩ። ናይዚ ሕማም እዚ ምልክታት ምናልባት ምስ ናይ ካልኦት ዓይነታት ሕማም ምልክታት ተመሳሳሊ እዩ። ምናልባት እቲ ሕማሙ ብደንቢ ምስ ሓዞ እቲ ሰብ ተዘይኮይኑ ዝፍለ ንምፍላይ ግን ብሳይንስ ኢሎም ዘቐመጥዎ እቲ ናይ ምልክታት ናይዚ ሕማም ሕማም በዲዶ ህበይ ወይ ድማ ፍንጣጣ ህበይ እንብሎ ኣለና። እቲ ሓደ ረስኒ እዩ። ብጣዕሚ ረስኒ ይለቅቕ። ሕማም ርእሲ እውን ኣለዎ፣ እዚ ፍልፀት ርእሲ ንብሎ ማለት እዩ። ሕበጣት እውን ኣብ ዝተፈላለዩ ክፋላት ሰውነት ወዲ ሰብ ይወፅእ እዩ። ሕማም ሕቐ እውን ኣሎ፣ ቃንዛ ሕቐ፣ እዚ ናይ ሕቐ ሕማም እንብሎ ማለት እዩ። ሕማም ጭዋዳታት እውን ከምኡ ተመሳሳላይ። ስለዚ እዚኣቶም ዝረኣዩ ተኮይኖም ኣብ ሓደ እዋን ናይዚ ሕማም እዚ ምልክት ክኾኑ ስለ ዝኽእሉ ኣብ ከባቢና ብዝርከብ ናይ ጥዕና ትካል ከይድካ ምምርማር ምርግጋፅ ከም ዘድሊ እዮም ሰብ ሞያ ጥዕና ዝገልፅዎ። ቅድም ክብል ኮቪድ 19 ኣብ ዓለም ክፍጠር ወይም ክዛመት ከሎ፣ ኣብ ኢትዮጵያ እውን ክረአ ከሎ፣ እቲ ሕብረተሰብ ብንቕሓት ነቲ ሕማም ንምክልኻል ዝገብሮ ዝነበረ ተግባራት ነይሮም። ሕዚ ኣብዚ እውን ተመሳሳላይ ናይ መከላኸሊ ሜላታት ክጥቀም ከም ዘለዎ ሰብ ሞያ ጥዕና ዝምዕዱ። ምክንያቱ ናይ መመሓላለፊ መንገድታት እውን ዝመሓላለፈሉ መንገዲ ዝመሳሰል ነገራት ኣሎ። ሕዚ ንኣብነት እንተሪእና ምንኽኻእ ምስ ቆርበትና እንድሕር ተነኻኺኡ፣ ምስ እቲ ሕማም ምስ ዘለዎ፣ እዚ ቫይረስ እዚ ዘለዎ ምስ ዘይብሉ እንድሕር ተነኻኺኡ ናይ ምሕማም ዕድል ከም ዘለዎ ይግለጽ እዩ። ተቐራሪብካ ምውጋዕ ብትንፋሽ ማለት እዩ። ሕዚ ወይም ካብ ኣፍና ብዝወፅእ ፈሳሲ ነገር ተውግዕ ተለኻ ክነጥር ዝኽእል ነገር ስለ ዝህሊ፣ ከምኡ ትህሊ ተሎ እውን ናይ ምምሕልላፍ ዕድል ኣለዎ እዮም ዝብልዎ፣ ብትንፋሽ ማለት እዩ። ተመሳሳላይ ብፆታዊ ርክብ እውን ከምኡ። እዚ ፆታዊ ርክብ ማለት ያው ሰውነት ምንኻእ ስለ ዝኾነ ዝሮ ዝሮ እዚ እውን ብምቅርራብ ዝመሓላለፍ ሕማም ስለ ዝኾነ ካብ ሰብ ናብ ሰብ ናይ ምምሕልላፍ ተኽእሉ ብዞም መንገድታት እዚኣቶም ብጣዕሚ ሰፊሕ እዩ ኢሎም እዮም ዝገልፁ። እዚ ክበሃል ከሎ ሓደ ሰብ ዝጥቀመሉ ዝነበረ ኣቕሓ፣ ሓደ ሰብ ዝድቅሰሉ ዝነበረ ኣልጋ ወይ ኣንሰላ ወይ ክዳን ገለ ምንኻእ እንድሕር ሃልዮም ዘይመሓላለፈሉ መንገዲ የለን። እዚኦም እውን ከመሓላልፉሉ ዝኽእሉ ዕድል ኣሎ። እዚ ኣብ ሃገርና ኣብ ዝሓለፈ ክልተ ሰለስተ ሰሙን ብኬንያ ኣከባቢ ኣቢሉ ኣብ ከባቢ ሞያሌ እዩ ተራእዩ ነይሩ። ከም ሓበሬታ ሚኒስቴር ጥዕና ድማ ናብ ዝተፈላለዩ ከባብታት ይባዛሕ ከም ዘሎ፣ ግቡእ ጥንቃቐ እውን ክግበር ከም ዘለዎ መተሓሳሰቢ ተዋሂቡሉ ነይሩ። ክጅምር ከሎ ሃገራት ኣፍሪካ እዩ ጀሚሩ ነይሩ። ካብ ዝተፈላለዩ ናይ ሃገራት ኤሽያ እውን ተራእዩ ዝነበረ ሕማም እዩ። እዚ ንምክልኻል ከምቲ ዓንተዎ ዝበልናዮ እዞም ምልክታት ኣለዉ፣ ዝመሓላለፍሉ መንገዲ ኣለዉ። ንምክልኻል ድማ ክግበሩ ዝግብኦም ስራሕትታት ከም ትካል ጥዕና ዓለም ድማ ዘቐመጦም መዐቀንታት ኣለዉ። ናይ ምፍልላይ ዘይምንኽኻን ምግባር እዩ። እንድሕር ተተረኺቡ ከዓ ክትባት ምግባር እዩ እዮም ዝብልዎ። እቲ ክትባት ክንደይናይ ምናልባት ምስዚ ክሳጥሑ ዝኽእሉ ላውዚ ተባሂሉ ስግኣት ዝፍጠረሎም ከባቢ እንተዘይኮይኑ ንኩሉ ህዝቢ ከቲብካ ክተብሎ ይትኽእል እዩ። ምናልባት እቲ ቫይረስ እውን ካብ ግዜ ናብ ግዜ መልክዓቱ እናቐየረ እውን ስለ ዝኸይድ እቲ መጀመርያ ንክታበት የድሕኖ እዩ ኢልካ ዝተሓስቦ ዝነበርካ ኣብቲ ኸዚ ዘለኻሉ ኩነታት ኮይንካ ድማ ለይክከላኸል ይኽእል እዩ እሞ፣ ምናልባት ውልቃዊ ፅሬትካ ብምሕላይ ምስ ሰብ ዘለካ ምንኽኻእ ካብቶም መከላኸሊ መንገድታት ወይም ዝመሓላለፈሉ መንገድታት ኢልና ዝሓዝናዮም ዝፀዋዕናዮም ነገራት ብግቡእ ግንዛቤ ወሲዱ እቲ ሕብረተሰብ ክከላኸል ከም ዘለዎ፣ ኣብ ከባቢኡ ከምዚ ዓይነት ምልክት ዝተረኣየሉ ሰብ ወይም ኣብ ባዕሉ እውን እንተሃልዩ ግን ናብ ትካላት ጥዕና ከይዱ ምርመራ ገይሩ ውፅኢቱ ፈሊጡ ንኻልኦት ሰባት እውን ካብ ምሕማም ዓርሱ እውን ክቁጠብ ከም ዘለዎ እዮም እቶም ሰብ ሞያ ጥዕና ዝምህዙ። ስለዚ ህዝቢ ግቡእ ጥንቃቐ ክገብር ሚኒስተር ጥዕና እውን ኣተሓሳሲቡ እዩ። ዴብ ኣብዚ ምናልባት ምስዚ ዝተተሓዘ ትብሎ ተሃሊካ። ትኽክል ኢኻ። እዚ ሕማም እዚ ጀብ ሃገርና ብጭቡጥ ተኸሲቱ ከም ዘሎ ዕላዊ ዝኾነ ሓበሬታ ናብ ሕብረተሰብ ክፍኖ ተገይሩ እዩ። ካብቲ ተፈነወሉ ግዜ ጀሚሩ ከም መንግስቲ እውን ዘለዋ ትካላት ጥዕና እውን ክወስድኦ ዝግባኣ ዕማም ወሲደን ክትትል ዝግበረሉ ኩሉ መስርሕ እውን ተዘርጊሑ ከም ዘሎ ብዝተፈላለዩ እዋናት ዝወሃቡ ዘለዉ መግለፂታት እውን ንከታተሎ ንሰምዖን ኣለና። ዝተፈላለዩ ክፋላት ሕብረተሰብ እውን እዚ ብትካል ጥዕና ማሕበረሰብ ኢትዮጵያ ይኹን ትካል ጥዕና ማሕበረሰብ ኢትዮጵያ ጨንፈራት በብክልሉ ኣለዋ። ከምኡ እውን ሚኒስተር ጥዕናን ቢሮ ጥዕናን ክልላት እውን በብእዋኑ ዝህብዎ መግለፅን ሓበሬታን ስለ ዘሎ እቲ ማሕበረሰብ ከይተደናገፀ እዞም ብመንግስቲ ብዕላዊ ዝኾኑ ሚድያታት ብዕላዊ ዝኾኑ ኣብያተ ዕዮ መንግስቲ ዝፍነዉ ሓበሬታታት እዚኣቶም ብኣግባቡ እናተኸታተልካ ከባቢየይ እንታይ ይመስል ኣሎ ዝብል ነገር እንዳስተባሃልካ እዚ ሕማም እዚ ብኣግኡ ኣብ ሕብረተሰብ እውን ጥዕናዊ ሃስያ ከየብፅሐ ክንከላኸለሉ ንኽእል ዕድላት እውን ስለ ዘሎ እዚ ካብቲ ማሕበረሰብ ትፅቢት ዝግበር እዩ። ብዙሕ ምድንጋፅ እውን ኣየድልን፣ ግን ትኹረት ሂብካ ምክትታል ግን ከምኦም ዓይነት ምልክታት ሕጂ እቲ ምልክታቱ ንእሽተይ እንትን ዝገብሮ እቶም ኣብ ባዲዶ ህበይ ዝረኣዩ ምልክታት ኣብ ካልኦት ሕማማት እውን ዝረኣዩ ዝተለመዱ ምልክታት እዮም። ዜሩ ዜሩ ግን ከምኡ ዓይነት ተመሳሳሊ ዋላ ምልክታት ይኹኑ ዝኾነ ምልክት ፍልይ ዝበለ ምልክት ነቲ ሕጂ ዘሎ እዋናዊ ሕማም ክመስሉ ዝኽእሉ ምልክታት ክንርኢ ከለና ግዜ ከይሃብና ናብ ትካላት ጥዕና ብምኻድ ሕክምናዊ ክትትል ምግባር ይከኣል። ኣብ ቀረባ እዋን እውን ቢሮ ጥዕና ትግራይ መግለፂ ሂቡ ነይሩ። ሕብረተሰብ እውን ዕላዊ ብዝኾነ መልክዑ ክርድኦን ክፈልጦን ስለ ዘለዎ ብዝብል ዝተወሰኑ ምልክታት ዝተረኣዮም ተባሂሉ ዝተጠርጠሩ ኣካላት ከም ዝነበሩ፣ እዚ ግን ብላቦራቶሪ ዝተረጋገፀ ከም ዘይነበረ፣ ናይ መጨረሻ ትኽክል ኣሎን የለን ንምባል ዘኽእል ከም ዘይኮነ ብምግላፅ፣ ሕብረተሰብ ግን ይሃሉ ኣይሃሉ ብዘየገድስ እቲ ሕማም ከም ሃገር ተራእዩ ስለ ዘሎ፣ ነዚ ከም ሃገር ተራእዩ ዘሎ ሕማም ዕቱብ ክትትልን ዝምልከቶም ኣካላት እውን ከጋጥም ከሎ ሕክምናዊ ድጋፍ ክገብሩ ከም ዘለዎም በዚ ኣጋጣሚ እዚ ንምዝኽኻር ዝኣክል እዩ። ኣብ ካልኦት መደባትና ምናልባት ብስፍሓት ሰብ ሞያ ሒዝና ብምቕራብ እውን ብስፍሓት እንታይ ክግበር ክኽእል ኣለዎ ዝብል ነገር እውን ከም ሓደ ኣገዳሲ እውን ስለ ዝኾነ ክንሪኤሉ ንኽእል ኩነታት ምፍጣር ይከኣል እዩ ማለት እዩ። ክቡራት ተመልከትና፣ ሕዚ እውን ዕላልና እናቐጸለ እዩ። እሞ ናብዚ ሳልሳይ ዛዕባና ዶ ንሰግር ዴቭ? እወ፣ ጽቡቕ ኣለኻ። ሕራይ፣ ሳልሳይ ዛዕባና ውሑስ ሰላም ንምርግጋጽ ክስርሑ ዝግብኦም ስራሕትታት እንታይ እዮም ዝብል እዩ እቲ ሳልሳይ ዛዕባና። ሰላም ክበሃል ከሎ ከምቲ ኩሉ ሰብ ዝርድኦ ሰላም ንኩሉ መሰረት እዩ። ንማሕበራዊ፣ ቁጠባዊ፣ ፖለቲካዊ ዛዕባታት ዘይትንክፎ የለን። ዋላ እኳ እንታይ እዮም ዝብልዎ ዓበይቲ ወለዲ ክገልጹ ዘለዉ፣ ሰላምሲ ሞይትካ ንክትቕበር እውን ኣድላይ ይብልዎ። ምክንያቱ እንድሕር ብስርዓት እቲ ናይ ዓድና ባህሊ ከዓ ብፍላይ ምስ ሞት ዝተተሓዘ ክቡር ስለ ዝኾነ፣ ክብሪ ንምሃብ እቲ ናይ ቀብሪ ስነ ስርዓት እውን ንምፍጻምስ ሰላም ኣድላይ ንምባል ዝተደለየ እዩ። ስለዚ ሰላም ኣብ ዘይኣትዎ የለን። ሰላም ሕድሕድ ሰብ ወይም ድማ ሕድሕድ ውልቀ ይምልከቶ እዩ። ካብ ውልቀ ጀሚሩ እዩ ናብ ማሕበረሰብ፣ ናብ ከባቢ፣ ሃገር እናበለ ዝዓቢ፣ ከምኡ ድማ ኣህጉር፣ ዞባ እናበለ ዝዓቢ እዩ። ስለዚ ሰላም ኣብ ሕድሕድና ኣብ ኢድና ኣላ ማለት እዩ። ሰላም ኣብ ሕድሕድና ኣብ ኢድና ኣላ። እዛ ሰላም እዚኣ ካብ ኢድና ከይትወፅእ፣ ክትሰፍሕ፣ ክትዓቢ፣ ክትምዕብል እምበር ካብ ኢድና ከይትወፅእ ሰላም ዘበላሽ ወይም ድማ ሰላምና ዝዘርግ እንተሃልዩ ድማ ዓርስና ፈሊጥናዮ ክንከናኸለሉ ንኽእል ዕድል ከም ዘሎ ንምግላፅ ዝኣክል እዩ። ስለዚ ሰላም ውሑስ ንክኸውን፣ ሰላምና ዝተረጋግዐ፣ ዝተረጋገፀ ኮይኑ ንክቕፅል ኩሉ ዝምልከቶ እጃሙ ንኸወፊ ድማ ብዙ ኣጋጣሚ ንምግላፅ ዝኣክል እዩ። ሰላም ኣብ ንግዲ፣ ሰላም ኣብ ትምህርቲ፣ ሰላም ኣብ ስራሕ፣ ሰላም ኣብ ናብራ፣ ኣብ ኩሉ ሰላም ኣብ ዘይኣትዎ ጉዳይ የለን ንምባል እዩ። እወ፣ ሰላም ከምቲ ዝገለጽካዮ ፍሽ፣ ኣብ ዘይትኣትዎ ነገር የለን። ከምቲ ዝገለጽካዮ ናይ ኩሉ ህልውና ደቂ ሰባትን ብውሑስ ብምግባር እቶም ደቂ ሰባት ዘድልዩ ኩሎም ማሕበረ ኢኮኖሚያውን ፖለቲካውን ንጥፈታት ንኽትገብር ወሳኒ ግደ ዘለዋ እያ ሰላም። ስለ ዝኾነ እዚ ብዙሕ ግዜ ኣብዚ ከነቕርቦ ዝግበአና፣ ስለ ሰላም ብዙሕ ግዜ ዘይተዘመረሉ ግዜስ የለን ዳርጋ ምባል ይከኣል። ግን ሰላም ምዝማርን ንሰላም ምቹ ኮይንካ ምርካብን ግን ክልቲኦም ዝተፈላለዩ ነገራት እዮም። ሕዚ ከም ሃገርና ይኹን ዋላ ኣብ ዓለምና ዝረኣዩ ሕፅረታት እንታይ እዮም? ሰላም ኩሉ ይደልያ፣ ኩሉ ድማ ይዝምረላ። ምድላይን ምዝማርን ፅቡቕ ኮይኑ፣ ግን ድማ ከዓ ሰላም ዝሰርሓ ከዓኒ ከምቲ ፍሽ እውን ሕጂ ዘቐመጥካዮ ካብ ውልቀ ሰብ እያ ትብገስ። ኣነ ሰላም ናይ ባዕለይ ናይ ውልቀይ ሰላም ተረጋጊፀ፣ እስኻ እውን ናይ ውልቀኻ ሰላም ተረጋጊፅካ ዝተደመረ ሰላም ይኸውን ኣሎ ማለት እዩ። ናይ ውልቀይ የረጋግፅ፣ ናይ ስድራይ የረጋግፅ፣ ናይ ከባቢየይ፣ ናይ ማሕበረሰበይ እንዳበልኩ ተደሚሩ ናይ ሃገር ሰላም ይኸውን እሞ ከምቲ ግደኣ ዝዓዘዘ ምዃኑን ከምቲ ኩሉ ግዜ ንብላን ንዝምረላን ብተግባር ከ እንታይ ኢና ንመስል፣ ሰላም ውሑስ ንክኸውን፣ ሰላም ንምርጋፅ በብከባቢና በብዘለናዮ እንታይ ኢና ነወፊ፣ እንታይ ኢና ንሰርሕ ዘለና ዝብል ነገር ኩሉ ነንባዕሉ ምልስ ኢሉ ክርእየሉን ክግምግመሉን ዝኽእል ዕድላት እንተዝህሉ ዝበለፀ ይኸውን። ከምዚ ጌርና ዓርስና ክንርእን ከባቢናን ክንፍትሽን እንተኽኢልና እቶም ዘለውና ንሰላም ጠንቂ ዝኾኑ ዘለዉ ሕፅረታት ኣለሊና ነዚኣቶም ኣብ ምፍታሕ ክንሰርሖ ዝግበአና ስራሕ ከም ውልቀ ይኹን ብሓባር ክንሰርሖም ኣብ ዝግበአና ስራሕ ንምስራሕ እውን ዕድል ስለ ዝፈጥረልና ማለት እዩ። ስለዚ በዚ መዳይ እዚ ክንርኢ ከለና ኣብ ሃገርና እኳ ወሲድና እንተርኢና ኣብቶም ዝሓለፉ ክልተ ሰለስተ ዓመታት ብመዳይ ሰላም ሃገርና በቲ ዝድለ ልክዕ ሰላም ውሑስ ናብ ምዃን ደረጃ ከይዱ ኣሎ ኢልና ንክንዛረበሉ ንኽእል ድፍረት ከነምፅእ ኣይንኽእልን። ምኽንያቱ ኣብትን ኣብትን ዝረኣዩ ንሰላም ጠንቂ ዝኾኑ ምልክታት ስለ ዘለዉ፣ እዞም ንሰላም ጠንቂ ዝኾኑ ዘለዉ ምልክታት ካበይ እዮም መፂኦም ዝብል ሕብረተሰብ ክፈልጦምን ክረጋግፆምን ክኽእል ኣለዎ። እዚኣቶም ካበይ እዮም መፂኦም፣ እንታይ መበገሲኦም ዝብል ክንፈልጥ ተዘይክኢልና ንመፍትሒኦም እውን ንኣበየናይ ቦታ ኢና መኪትና ክንቃለስ ዘለና ሰላም ውሑስን ዝተረጋገፀን ንክኸውን ዝብል ነገር መልሲ ክንስእነሉ ስለ ንኽእል፣ ኩሉ ግዜ ኣብ ሃገርና ዝረአ ዘሎ ሰላም ኣብዚ ሕዚ እዋን ንሪኦ ዘለና ሓደ ብርክት ዝበሉ ፀረ ሰላም ሓይልታት ካብ ዲሞክራሲያዊ መንገዲ ወፃኢ ድሌታትካ ብኣፈሙዝ ብረት ንምፍፃም ተባሂሉ ዝግበሩ ጉጉያት መንገድታት ስለ ዝቀላቀሉ ዘለዉ እቲ ሓደ ምኽንያት እዚ እዩ ክኸውን ዝኽእል። እዚ ምዃኑ ኣብ ምርድዳእ እንተተበፂሑ ሕብረተሰብና ንከምዚኦም ዝበሉ ፀረ ሰላም ሓይልታት ናይቲ ኣብዝሓ ሕብረተሰብ ድሌት ሰላም ክዘርጉ ዝኽእሉ ኣካላት ተኣርነቡ፣ ኣደብ ግበሩ ናይ ምባል ሓበራዊ ቅልፅሙ ኣጠናኺሩ ንዚኣቶም ናይ ምቅላስን ናይ ምምካትን ናይ ምቅላዕን ስራሕቲ ክሰርሐሉ ዝኽእል ዕድል ክህሉ ይኽእል እዩ። እቲ ካልኣይ ናይ ኢትዮጵያ ዘላቒ ሰላምን ልምዓትን ዲሞክራስን ዘይደልዩ ናይ ደገ ሓይልታት ኣለዉ። እዞም ናይ ደገ ሓይልታት እዚኣቶም ሎሚ ዝተፈጠሩ ኣይኮኑን። ትማሊ እውን ዝነበሩ ታሪኻዊ ፀላእቲ ሃገርና ኣለዉ፣ እዛ ሃገር እዚኣ ኣለዉ። እዞም ታሪኻዊ ፀላእቲ ይፍለጡ እዮም። ድሕሪኡ እውን ኣብ እቲ ዞባ ዘለዎም ረብሓን ድሌትን ማእኸል ገይሮም ሰላምን ምርግጋእን እዛ ሃገር ዘሪካ እቲ ቀርኒ ኣፍሪካ ዝበሃል ዞባ እውን ዘይተረጋግአ ክኸውን በዚ ቢልካ ውልቀ ረብሓታትካ ንምርግጋፅ ድሌት ዘለዎም ኣካላት ብናይ ውሽጢ ሓይልታት ልእኽቶ ብምሃብ ሰላም እዛ ሃገር እዚኣ ንምዝራግ ዝንቀሳቐሱ ሓይልታት እውን ኣለዉ። እዚኣቶም እውን ብኣጋ ክንፈልጦምን ከነለልዮምን ድሌቶም እንታይ ምዃኑ ተረዲእና ኣብ ጎኒ መንግስትን ህዝብን ኮይና ነዚኣቶም ኣብ ምምካት ክንውግኖ ዝግበአና ስራሕ ንክንውግን እውን ትኹረት ሂብና ክንፈልጦን ክንርድኦን ዝግበአና ኩነታት ክህሉ ክኽእል ኣለዎ። ቀዳማይ ሚኒስተር ዶክተር ኣብይ ኣሕመድ ብዙሕ ግዜ ዝዛረብዎ ዘረባ ኣሎ። ንሱ እውን እንታይ እዩ? ካብ ናብ ጎንፂ ኣቲኻ ትረኽቦ ረብሓ ዋላ ዘልዓልካዮ ኣጀንዳ ተቐባልነት ንክረክብ ን20 ዓመት ዝኣክል ኣብ ዙርያ ጠረጴዛ ኣምፂኻ ብምውጋዕ ድሕሪ 20 ዓመት ዝርከብ መልሲ እቲ ዝሓሸ እዩ፣ እቲ መኽሰባይ እዩ። ምኽንያቱ ርኢና ኢና ካብ ኲናት ኩሉ ግዜ ዕንወት ንብረትን ሞትን መጉዳእትን ከም ዝኾነ ውፅኢቱ። ጎንፂ ዜሮ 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 ብዙሕ ክሳራ ምስ ፈጠረ ድሕሪ እቲ ብዙሕ ክሳራ ናብ ሰላማዊ ዝርርብ ናብ ዙርያ ጠረጴዛ ኣምፂኻ ክፍታሕ ኢና ንዕዘብ ዘለና። ድሕሪ ኣብ ዙርያ ጠረጴዛ ኮንካ ዝፍታሕ እንተኾይኑ ጎንፂ ወይ ኣብ ዙርያ ጠረጴዛ ኮንካ ሰላም ተእልሽ ትደልያ እንተኾንካ ካብ መጀመሪኡ ናይ ሰላምካ ውሑስ መንገዲ ጠረጴዛ ጌርካ ምስራሕ እንታይ እዩ ክፈጥሮ ዝኽእል ፀገም? ስለዚ ንሰላም ኩላትና ንደልያ ኢና፣ ከም ምድላይና ግን ንሰርሐላ ዶ ኣለና ዝብል ነገር ሕድሕድ ሰብ ሕድሕድ ዜጋ ዓርሱ ክፍትሸሉ ዝኽእል መንገዲ እንተሪኡ እቶም ፀገማት ኣለልዩ ነቶም ፀገማት ብኸመይ መንገዲ ክፈትሖም ከም ዘለዎ ንምፍታሕ መንገዲ ክሪኦ ስለ ዝኽእል በዚ መንገዲ እዚ ተመልከትና እውን ተዝወስዶ ዝብል ሓሳብ ንምሃብ እዩ። ካልእ ሕዚ ብጭቡጥ እንታይ ይስራሕ ኣሎ ብሰላም ከም ሃገርና ክንብል ከለና ሕዚ ኣብቶም ናይ ሰላም ውሑስ ዘይኮነሎም ከባቢታት ተባሂሎም ዝለዓሉ ከባቢታት ሃገርና መንግስቲ ክሳብ ጣብያ ዝወረደ ናይ ሕብረተሰብ መድረኻት ብምፍጣር ሕብረተሰብ ንሰላሙ ባዕሉ በዓል ዋናኣ ምዃኑ ኣብ ምርዳእ ባዕሉ በዓል ዋናኣ ኮይኑ ክሰርሐላ ከም ዘለዎ ኣብ ምትእምማን ንሰላም ፀገም ክኾኑ ጠንቂ ክኾኑ ዝኽእሉ ኸ ብመዳይ መንግስቲ ዝረኣዩ ክፍተታት እንታይ እዮም? መንግስቲ እውን ፈሊጡ ክምልኦም። ብመዳይ ሕብረተሰብ ከ ዘለዉ ንሰላም ዘሎ ቅሩብነትን ንሰላም ኣብ ምስራሕን ዘለዉ ሕፅረታት ብመንግስቲ ሸነኽ ዝቐርቡ ከ እንታይ እዮም ኢሉ ህዝቢ እውን ናይ ባዕሉ ገዛ ዕዮ ክወስድ፣ መንግስቲ እውን ናይ ባዕሉ ገዛ ዕዮ ወሲዱ ንክሰርሕ ተናቢብካ ተቐራሪብካ ንምስራሕ ኣብ ሰላም ዝዓለሙ መድረኻት ክሳብ ታሕቲ ዝሳለጥሉ ኩነታት ኣሎ። ብሃገር ደረጃ እንተሪኢኻዮ እውን ኣብዚ ቀረባ እዋናት ቀዳማይ ሚኒስትር ዶክተር ኣብይ ኣሕመድ ሰብ ሃፍቲ፣ ሰብ ሞያ ጥዕና፣ መምሃራን እንዳበለ ኩሉ በብሞይኡ ዘለዎ ኣብ ውሽጡ ዘለዎ ዝስምዖ፣ ከም ሃገር ዝስምዖ፣ ከም ውልቁ ዝስምዖ፣ ከም ዝሰርሐሉ ቤት ዕዮ ዝስምዖ መፍትሒ የድልዮም እዮም ዝበሃሉ ነገራት ናብ መንግስቲ ቀሪቦም፣ መንግስቲ እውን ግቡእ ምላሽ ክበሎም፣ እቲ በዓል ሞያ እውን ኣብኡ ዘለዉ ሕፅረታት ሪኡ ኣለልዩ ክእርም ተናቢብካ ኣብ ምስራሕ ዝዓለሙ ሰፋሕቲ መድረኻት ይሳለጡ ኣለዉ። እዞም መድረኻት እዚኣቶም ዋና ዕማሞም ሰላም ውሑስ ብዝኾነ መልክዑ ንምርግጋፅ ዝዓለሙ ምስ ምዃኑ ተተሓሒዞም ተጠናኺሮም ክቕፅሉ ከም ዝኽእሉ መንግስቲ እውን ኣብ ዝተፈላለዩ እዋናት ዝገልፀሉ ኩነታት ኣሎ። ብዙሕ ግዜ ንሰምዖ ንሕና ሕዚ ኣብ ባይቶ ወከልቲ ህዝቢ ቀዳማይ ሚኒስተር ቀሪቦም ኣብ ዝህብዎ ዝቐረበሎም ሕቶታት ኣብ ዝህብዎ ምላሽ ሕዚ እውን እቲ በሪ ንሰላም ክፍቲ ምዃኑ ብርክት ዝበሉ ብኣፈሙዝ ብረት መፍትሒ ክነምፅእ ኢና ኢሎም ኣብ ዝተፈላለዩ በረኻታት ዝነበሩ ሓይልታት እውን እዚ ከም ዘየዋፅእ ተረዲኦም ናብ መንግስቲ ኢዶም ሂቦም ብሰላማዊ መንገዲ ኣብ ሃገሮም እታ ዘድምይዋ ዝነበሩ ሃገራም ምኽሓስ ዝጀመርሉ ክሳዕ መዝነት ተዋሂብዎም ኣብ መሓውር መንግስቲ ክሰርሑ ዝጀመርሉ ኩነታት ከም ዘሎ ዘረጋግፅሉ ኩነታት ኣሎ። እዞም ኩሎም እዚኣቶም ናበይ እዮም ዝኸዱ እንተልካኒ፣ ውሑስ ዝኾነ ሰላም ንምርግጋፅ ከም መንግስቲ ዘሎ ቅሩብነት፣ ነዚ ዝተረድአ ኣካል ከዓ ካብቲ ኣፈሙዝ ብረት መማረፂ ወፂኡ ናብ ሰላማዊ ቃልሲ ክኣቱ ዝረኣዩ ኣንፈታት ኣለዉ። ከም መንግስቲ ከም ህዝቢ እዚኣቶም ኣጠናኺርካ ብምቕፃል ካብ ተግባራዊ ተጀሚሩ ዘሎ ተግባራዊ ስራሕቲ ናብ ክፀንዐሉ ዝኽእል መንገዲ ንምስግጋር ዝወስድ ኣንፈታት ከም ዘለዉ ብመንግስቲ እውን እናተገለፀ ዘለሉ ኩነታት እዩ ዘሎ። ብተግባር እውን ንዕዘቦ ዘለና ምስ ምዃኑ ተተሓሒዙ እዚኣቶም እናገበርና እንተኸድና ሰላም ውሑስ ክኾነሉ ዝኽእል፣ ሰላም ውሑስ ተኾይኑ ከዓ ኣብቲ እዚ መንግስቲ ሃቂንዎም ዘለዉ ስሉጥ ምዕባለታት ናይ ባዕሉ ዝኾነ እወንታዊ ተራ ክህልዎ ስለ ዝኽእል ኩላትና ካብቲ ነቲ ሃገር ኣብቲ ንደልዮ ጫፍ ንክትበፅሕ ሰላም ወሳኒ ምዃኑ ተረዲእና ወሰላም ምስራሕ ኣገዳሲ ምዃኑ ንምግላፅ ዝኣክል እዩ። ቅድም ከም ዝበልካዮ ሰላም ብቐንዱ ውሽጣዊ እዩ። እቲ ውሽጣዊ ሰላም እንድሕር ሃልዩ እቶም ቅድም ተልዕሎም ዝነበርካ ግዳማዊ ሓይልታት ወይም ግዳማዊ ፀላእቲ ዝበሃሉ ታሪካዊ ፀላእቲ ክኾኑ ዝኽእሉ ኣብ ውሽጥኻ መእተይ ባይታ ይረኽቡን እንድሕር ሰላምካ ውሽጣዊ ሓሊኻ። ስለዚ ቀንዲ ሰላምካ ክርከብ ወይም ሰላምካ ውሑስ ክኾን እንተኾይኑ ሓሳብካ ብሓሳብ ክትካታዕ ትኽእል ኢኻ። ሓሳብ ኣፈላላይካ ብሓሳብ ክትካታዕ ትኽእል ኢኻ። ሂብካ ብምቕባል እውን ሓሳብ ክትካታዕ ወይም ሓሳብ ንሓሳብ ክትቀያየር ትኽእል ኢኻ። ኣፈላላይ እውን ብፀጋ ተቐቢልካ ኣፈላላይ ብኣፈላላይካ ግን ሓደ ዝገብረካ ሃገራዊ ብዙሕ ማሕበረ ቁጠባዊ ዛዕባታት ከም ዘሎ ዝተኣሳሰረ እንድሕር ኣሎ እንድሕር ፈሊጥካ ምህላይ እንድሕር ኣረጋጊፅካ እዞም ኣፈላላያት እውን ከም ፀጋ ተቐቢልካ ምኻድ እውን የድሊ እዩ። ስለዚ እቶም ቀንዲ መበገሲ ሰላም ውሑስ ኮይኑ ንክቕፅል ወይም ሰላምካ መተኣማመኒ ሰላም ክህሊ እንተኾይኑ ውሽጣዊ ሰላምካ ምሕላይ እዩ። ዘላቶም ሓንቲ ሃገር እያ። ኣብዛ ሃገር እዚኣ ዝፍጠር ዝኾነ ኣፈላላይ እንተሃልዩ እውን ኣብ ዙርያ ጠረጴዛ ኣምፂኻ ተኻቲዕኻ ኣሸናፊ ሓሳብ ሒዝካ ምቕፃል ስለ ዝከኣል ሰላም ክፀንዕ ዝኽእል ድማ ውሽጣዊ ሰላም እንድሕር ተሓልዩ እዩ እሞ ውሽጣዊ ሰላምና ንሓሊ ዝብል ከም መወዳእታ ክንገብሮ ዴቭ። ፅቡቕ። ክቡራት ተመልከትና እምበኣር ንሎሚ ዝነበረና መኣዲ ዘተ ሓደ ክልተ ሰለስተ እናበልና ኣብዚ ናይ መወዳእታ ምዕራፍ በፂሕና ኣለና። እቶም ዝነበሩ ዛዕባታት ግልጋሎት ወለንታውያን ወይም ድማ ግልጋሎት ሰናይ ተግባር ዝምልከት እዩ። ብፍላይ ኣብ እዋን ክረምቲ ዝስርሑ ስራሕትታት እንታይ እዮም ዝብሉ ኣልዒልና ክንዛተ ፀኒሕና ኢና። ተመሓላለፍቲ ሕማማት ብፍላይ ምስ እዋን ክረምቲ ተተሓሒዙ ዝፍጠሩ ከምኡ ድማ ሓድሽ ሕማም ኣሎ እቲ በዲዱ ህበይ እናበልና እንፅውዖ እሱ እውን ምናልባት መልዕሊ መበገስታቱ እንታይ እዮም፣ ምልክታቱ እንታይ እዮም፣ መከላኸሊ መንገድታቶም ኸ እንታይ እዩ ዝብል ኣልዒልና ክንዝትየሉ ፀኒሕና ኢና። ኣብ መወዳእታ ድማ ውሑስ ሰላም ንምርግጋፅ ውሽጣዊ ሰላም እዩ መበገሲኡ። ስለዚ ውሽጣዊ ሰላም እንድሕር ተሓልዩ ሰላምና ውሑስ ኮይኑ ክቕፅል እዩ። ስለዚ እዚ ድማ ናይ ሕድሕድ ዜጋ ግቡእን ሓላፍነትን ምዃኑ ክረጋገፅ ኣለዎ ዝብል መልእኽቲ ዘለዎ ኢና ክነዕልል ፀኒሕና። መሳርሕተይ ዳዊት ስዩም ከምኡ ድማ ኣነ ፍስሃ መብራህቱ ምሳኻትኩም ፀኒሕና። ምሳና ፀኒሕኩም ሙሉእ ትሕዝቶ ስለ ዝተኸታተልኩም ኣዚና ኢና ነመስግን። ሰላም።